يلا كبرات نايمن قصي لعلوات حلفتي كبرات تقادلتين صدرا سبعتن كبرات عبيت عدي زتكبركم نبرت كتما مغلا صوت زتكبركم عقايش كبرانن ادمخلو ليل كلون ابزات انتاويتن وكبتن زخونت سمينايت كوكب كتما مغلا ترخيبا مساخاتكم نمزتاي الدل بمركابي تسمعني لباوي حقوس كغلص يفتو تግራይ ማለት ናይ ሃገርና ኢትዮጵያ ታሪክ ከመንጀራ ተለዊሱ ዝተሰንከተላን ባዕዳውያን ወረርቲ ብዙህዋን ካብ ሕፍረት ተጎልቢቦም ዝተባረሩላ ክፋል ኢትዮጵያ እያ ኣብዛ ናይ ጥንታዊት ኢትዮጵያ መበቆል ጥራሕ ዘይኮነትስ ኣብ ናይ ሎሚ ኢትዮጵያ ማእገር ዝኾነት ክልል ኣብ ጽባሕ ስራሕ ዝጀመር ኩሉ بأقل ترخيبة مساقاتكم كميات بمخالي تسمعني تحقس وسن يبلون كمتي بزوحات زسمام أولو تقراي مدحنتي إثيوبيا زتقرر الله مدريا تقراي قراءة تاريخ حقرنان مبقل سلطاننان زخونة حاولت أقسم زركب الله بوتايا تقراي كاب حيماتنت حالفهم نايمنتنا مغلزينا مقوان زبصحو ناي كريستنا نسلمنا هيمانوت ناب هاجرنا مجمرتا غزي باقسمن بنجاشن عبيلوم زعتولا كلليا تقراي اتناي ملاص علمتن فتوتن فتحن معرنتن زخونو كلهم سبات قرات زكونن ناي ناصنتنا مسرت زخونتن ادوا زركبلا كلليا هزي دما ليل 3000 عامت زغصرت كتما ابشره ما يدراشا خبابي زتركبلا انتخون هاجرنا مفترتا ختماتات عالمن مخانا زمسكر ايوم تግራይ መበቀልና ማህሌታዊ ያሬድን ዘራ ያዕቆብን ዘአመሰሉ አበይት ፈላስፋታትን ሊቃውንታትን ያ ትግራይ ኣብ ቅድሚ ሞት ተጠውሎም ምንታ ፍትህን ማዕርነትን ክብር መስዋዕትነት ዝኸፈሉን ንህንጸት ኢትዮጵያ ቤዛ ዝኾኑን ጀጋኑ ከምነ ስሁል ሙሴ ዋልታ ሀብቶም ቀለበት ሓየሎም برهان مسكال قش قبرو أمورا طلعون قزاو بفلاي كمنا بصايم اللزيناوي زعمسلو بحافشو دما بحافشو دما زرزير كازي ودا أدي أشاحت جغانو تقادلتينيا تقراي أب حجرنا لو تن ديمقراطيين كمس زتقالسو زتفلاليو ناي بوليتيكا حالتات حزباوي دغافن عقبان زرخبولان ناي هوده ودبات كاب صلاتي حبيان حبيبان نابزي درجه زبصاتيا تግራይ بزي إثيوبيا دما بزي تግራይ خمكينا
بزي متور ترجم يبلون من عسى تجارو الزي أبي تاريخن حضرن آياتكم كتجنزبون كتهلون يلابو كمتم آياتكمن سب صنعتن حزباي فقرن خنو والتا ماغرنا حجركم كنو دهرتن دهنتن تاريخ المقبار تقالسو زخبركم ادما استقبلكم اغايش كبراتن كبرانن حزب تግራይ ወትሩ ሀገሩ ካብልቦ አውጪው ዘይፈልጥ አብህማ ኮነ አብጽቡቅ ኦዋን በኢትዮጵያዊነቱ ዘይደራደር ህዝብ እዩ ገዛአቲ ደርብታት ጨቁኖሞን ረጊጾሞን አብዝነበርሎ ክፉ ኦዋን እንኳ ምስካልወት ህዝብታት ኢትዮጵያ ሀቢሩ ዲሞክራሲያዊ ስርዓት ንምህናጽ አላፍ ደቁ ገቢሩ ንምቅላስ እዩ ዝመረጽ እንበር አብ ኢትዮጵያዊነቱ ፍጹም ኸይተወላወለን ጽናትን ሐቅነትን አብደሙ ዝሰነቀ ህዝብ እዩ تمالي أب حدا كبابيتات أوروميان أمحاران نستفترة عزينا نحزن من قستنا الزيت أكبر خيد الجم مسز بنا خوينو قبو خلو كفل سميو ولا أقوى قلو هدات أبزدي اللي تبعينات زي خونة أكبارن انت أتوون زبزهز بقنا أي تقبلون أوروميا زنبرو تولر تتقراي متقعاتي نبصح كمكر كلو حزب ኦሮሞ نعاتهم አይተጥቁን መጀመርታ ናና ቀትልኩም ጥራህ በመባል ንተጋሩ አህዋቱ ዘለዎ ፍቅርን ሐልየትን አብታ ፈተንቲን ህማ ቆዋን አመስክሩ እዩ አሚ አብ መንጎ ክላት ትግራይን አምሃራን ሃደ ጸገማት ተፈጥሮም አብዝነበሩሉ ኦዋን እውን እንተኾነ ተመሳሳሊ ህዝባዊ ሐልዮትን ፍቅርን እዩ ዝነበረ ምንም እንኳ ህዝብና ድኻን ካብ ኢድና አፍዝ ኮነ ህይወት ዝመርህ እንትኮነ እንኳ ማዕተቡ አክቢሩ ነቲ ተፈናቂሉ ዝነበረ ብጻይ ትግራዋይ አዝመራ አጺዱ አኪቡን አውይዱ አትዩን እቲ ብጻይ ትግራዋይ በግዚያዊነት ናብ ዝተቀበሉ ቦታ በመኻድ አረኪቡ እዩ እዚ ናይ ሃዳ አምሃራይ ሓረስታይ ታሪክ እዩ ከምዚያ ዝበሉ አብነታት ብዙሓት እዮም ህዝብና ንምእማን ዝኸብድን ፍቅርናን ምካልናን ሓቢርና ናይ ምንባር ድሎትናን ፍንቱ ዋቢሎም ዘርእዩ ዝገርሙና ሓቢርካ ምንባር ዘኩር ባህልን ዘለዎ ህዝብ እዩ መን እዩሞ ምስመን ዘይተዋሰበ እዛ ናይ ኩላትና መንበር ዝኾነት ኢትዮጵያ በሐቂ ካብ ሓሸዋ ዝተሃነጸት በቀሊል ክትፈርስን ገዛ ዘይኮነትስ አብነቅ ዘይብል ድልዱል መሰረት ዝተሃነጸት እያ ነዚ ድማ ክንቀበው ኣለና ሚዲያታትና እውን ንዚኣ ዝኩሩ ህዝባዊ ታሪክን ናይ ህዝብታትናን ሓቢርካ ናይ ምንባር ናይ ምድጋፍን ባህሊ ንምጉልባት ክንጥፎ ይግባእ ዝከበርኩም እድመ ዝተገበልኩም አጋይሽ ክብራትን ክብራንን አብጥቃዊ ቃልሲ ይኹን ድህሪኡ ምስቶም ተጋደልቲ ዘዋለ ብዝኾነ ይኹን ናይ ስራሕ ለቅቶ ንትግራይ ዘርኤ መንነትን ሓልዮትን ህዝቢ ትግራይ ንምርዳ አይጽገምን ህዝቢ ትግራይ ካብ ዝኾነ ይኹን ጫፍ ሃገርና ንዝመጸጋሻ አዱ አይጠይቅን ከም ውላዱ حبيبو زهز زلوا أبليو أستيو سدد نايك ألسو الناس سنقن حزبيو حزب تግራይ زر خيمرصه مسكلهم ኢትዮጵያውያን ጽቡቕ ምህዝነት ዘለውን ሀገራዊ መንነትንና ፈጠረ ዝመጸን ህዝብ እዩ ካልኦት ህዝብታት ኢትዮጵያውን ከሙ ምስኩሎም ብሔራት ተዋሲቦም እዮም ህዝብ ኢትዮጵያ ነንበአሉ ክፋቅርን ክተሐሳሰብን
ዝገብሩ ጸጋታት ዘለዎ ህዝብ እምበር ነንበዓሉ ክጠራጠርን ህጓነጽን ዝገብር ባይታን ታሪኽን የብሉን ህዚውን ንዞም ጸጋታትና ኣዝዮም ከንሕብሕቦም ይግባእ ህዝቢ ትግራይ ምስ ጎቦታት እናተቃለሰ በሪሶም ዝነበሩ እምባታት ዳግም በሐምላዋይ እጽዋት እናማዕረገ ዝርከብ ጻዕረኛ ህዝቢ እዩ እዚ ፍጻመ ጽባህ ልክዕ ከም ኪነ ህንፃ አክሱምን አብራዋ ጽባህን ዝዝከር ተጋድሎ እዩ እዚ አጀንዳና ልማት እዩ እዚ እውን እንትኾነ ኣብ ትግራይ ኣብ ሕሱም ድህነት ዝርከቡ ወገናት ብዙሃት እዮም ነዚ ንምቅራፍ መንግስትን ህዝቢ ትግራይን ይረባረቡ ኣለዎም ህዝብና ህዝቢ ትግራይ እውን ኣብ ጎን መንግስታ ኮይንካ ክትረባረብ ይግባእ ነዚ ንምጋዝ ድማ ይወደግን ፌደራል መንግስትን ዝከዓሎም ኩሉ ከም ዝገብር ከረጋግጸልኩም ይፈቱ ኣብ ቀረባዋን ዘጋጠመ ጸገማት ናብ ዝተፈላልዩ ቦታታት ተዋፊሮም በነጻነት ናይ ምንቅስቃስ ናይ ምስራህን መሰሎም ዝተገሓሰ ተጋሩ ከም ዘለዎ እሙን እዩ ነዚ ንምቅራፍ ተጋሩውን ከም ኩሉ ኢትዮጵያዊ ካብ ኩሉ ቦታታትን ክልላትን በነጻነት ተንቀሳቂሶም ናይ ምስራህ መሰሎም ክህልዮም ይግባእ እዚ መሰል ንክረጋገጽን ኣብ መንጎስታት ዘሎ ሕውነት ክጠናከርን ድማ ፌደራል መንግስቲ ኣበርቲዩ ከም ዝሰርህ ከረጋግጸልኩም ይፈቱ ብተወሳኪ ህዝቢ ትግራይ ምስ ኣህዋትና ህዝቢ ኤርትራ ከምናይ ቀደሙ ሕውነቱ ርክብ ንኽቐጽልን ናብ ዝነብሮ ንምምላስ ምስ መንግስቲ ኤርትራ ብሰላማዊ መንገድ ንምፍታሕ ብመንግስትና ዝግበር ጻዕሪ ተጠናኺሩ ክቐጽል እዩ ኣብ መወዳእታ ንዓይን ንጉጅለ ልኡካተይን ንዝተገበረልና ደማቅን ልባዊ አቀባበልን እንግዶትን ካብ ልበይ ከመስግነኩም ይፈቱ ዘላለማዊ ክብርን ሞገስን ንጀጋኑ ስዋዕትና ክብር ያበለይ ይغنيልይ አመሰግናለሁ ገለቶማ